ኣብ ከተማ ዛና ዝርከቡ ኣፍሬይቲ ማኑፋክቸሪንግ ኢንዱስትሪ ብውልቀን ውዳበን ይሰርሑ ንመስርሒ ዝጥቀምሉ እታወታት ድማ ኣብቲ ኸባቢ ዝበቁል ተኽሊ ዓኹ ከም ዝኾነ ድማ ኣይተ ኣብርሃለይ ውበት ይገልጹ። ጀመርናሉ ናይ ከባቢ 10 ዓመት ገይርኒ ግን ንሕና ንጥቀመሉ እትዋና ዓኹ እዩ። ቅድም ኢልና ብቐረባ ንረኽቦ ነርና ሕይ ዘለና ድማ ብጣዕሚ ዝረሓቐ እዩ። መኪና እውን ብተፈጥሮ ዘይኣትዎ መኪና እውን እኒሀ ናይ ጊመል ንጥቀም ኢና ማለት እዩ። ተኽሊ ዓኹ ኣብ ወረዳ ዛና ብበዝሒ ከም ዝፈሪን ንስራሕቲ ዕንፀይቲ ተጠላቢ ከም ዝኾነን ከባብያዊ ብርሰት ከየስዕብ ድማ ብኣግባቡ ይጥቀምሉ ከም ዘለዉ ኣይተ ሃፍቶም ገብረ ጻድቃን ይሕብሩ። እዚ ዓኹ ንኣብነት እኳ ሓንቲ ግዜ እንድሕር ተቆሪፃ ተኸናኺኑ ትገባራይ እንድሕር ተኸናኺኑ 4 ወይ 5 ኮይኑ ትወፅእ ኣሓንሳ ሕጂ ሓንቲ ቆም 3,400 ትሸየጣ ኣላ። ሕጥቕሚ ስለ ዝፈልጦ ሱ ተኸባኺቡ ክቆርፃ ከሎ እውን ካልኣይ ከም ትወቕለሉ ገይሩ እዩ ዝቆርፃ ሕጂ ትገባራይ ብኹም ኢና ንካኢሉ ምስ ትገባራይ እውን ንረዳዳ ኢና። ብፍላይ ተረፈ ምህርቲ ተኽሊ ዓኹ ኣብ ዓበይቲ ፋብሪካታት ጣውላ ተወሳኺ ግልጋሎት ዝህብ ብምዃኑ ሰብ ሃፍቲ ክጥቀምሉ ከም ዝግባእ ይዛረቡ። ቦቕቦቕ ይበሃል ወይ ርሺ ዝበሃል ወይ ከዓ ንግብርና ክውን እየ ዝብሉ እምነት ኣለን። እዚ ችቡት ክጥቀምሉ ይኽእሉ ነይሩ ትካል ናይ ማጨው ዘለኮ ንሱ ክጥቀመሉ ይኽእሉ ግን ሕጂ ንሕና ቅርሲ ናኸፈልና ኢና ነጓሕፎ ንደጓሓፍ ዝጓሓፍ እዚ ተትማቻቸው እውን ፅቡቕ ነይሩ ነቲ ሕብረተሰብ እውን ጠቓሚ ነይሩ ንዓና እውን ንእሽተይ ረብሓ ክህልዎ ነይሩ። እዚ ከምዚ ኢሉ እንከሎ ኣብ ስራሕቲ ጣውላ ዝተዋፍሩ ተጠቀምቲ ውልቀ ልቓሕ ክረኽቡ ከም ዘይከኣሉ ድማ ሃለቃ ምሩፅ ተኽለን ኣይተ ኣብርሃለይ ውበትን ይገልጹ። ሓደ መሳርሒ ገንዘብና ውሕድና ኣሎ ገንዘብና ውስ ተወሲድ እዩ ንብራና ተወሲድ እዩ ተሓደ ቕሓ ተክዕና ክክብ ተሓደ ጥቕሓ ተካና መተክዓበና እቲ ልቕሓ እውን ከም ድሌትካ ዝርከብ ልቕሓ የለን ኣብዝሓለፈ እውን ንዳእ ንጠይቕና ነርና ምናልባት ይከኣል ዝኾን ይኸውን ብሓደ ሓደ ገበርቲ ሰናይ ከምተን ካልኦት ትካላት ኢልና ናፍቲ ናይ ንዓና ዝመርሕ ናይ ዳእንቲ ቢሮ ጠርዒና ነርና ምናልባት ፀሓይ ዝመፀና ስራሕ የለን ያው ከም ትሪእዎ ዘለኹም እዩ። ሓላፊ ዳእንትን ማኒፋክቸሪንግ ኢንዱስትሪን ከተማ ዛና ኣይተ ገብረ መድህን ገብረ እግዚኣብሔር ብወገኖም ብጉጅለ እምበር ብውልቀ ልቓሕ ምሃብ መንግስቲ ከም ዘይጀመረ ሓቢሮም። ያው መደበኛ ዝበሃል ብጉጅለ እዩ ብጉጅለ ተጎጅልካ ትወስዶ ልቓሕ እዩ ብከተማ ፓኬጅ ዝበሃል ድማ ብውልቀኻ ዝውሰድ ልቓሕ እዩ ማለት እዩ ሒቲ ብውልቀ ዝውሰድ ልቓሕ የተጀመረ ከም መንግስቲ ብኢንተርፕራይዝ ናብ 28 ኣከባቢ ወሲዶም ኣለዉ ብጉጅለ ወይ ድማ ብመደበኛ ዝበሃል ናብ ገንዘብ ክስላሕ ተሎ ናብ 1.4 ኣከባቢ ሚልዮን ወሲዶም ኣለዉ ማለት እዩ።